ሰላም ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ። ፍሽለት ዓብዪ ውዲት ዝፈጠሮ ዕብዳን። ሎሚ ዓመት ሃገራዊ ምትእኽኻብ ኤርትራውያን ንምዝራግ ኣብ ዝተፈላለያ ከተማታት ወጻኢ ዝተኸስተ ዕብዳን ንተዓዘብቲ ኣገሪሙ እዩ። ታሪኻዊ ድሕረ ባይትኡ ናብዚ ዕብዳን እዚ ዘብጽሐ ብስጭት፣ ወደብቱ፣ መወልቱ፣ ኣተናኡ ኣማእዚኑ ዝፈልጥ ግን ዘገርም ኣይኮነን። ኣብ መፋርቕ ዝሓለፈ ዘበን ናጽነት ኤርትራ ንጉለባዊ ስትራቴጂና ኣየገልግልን እዩ ዝብል መርገጺ ዝሓዙ ታሪኻውያን ተጻባእቲ፣ ነዛ ብመሪር ተጋድሎን ረዚን መስዋእትን ዓለማዊ ውዲት ፈንጢሳ ናጽነታ ዝተጎናጸፈት ሓዳስ ሃገር ከሎ ገና ካብ ማሕበረሰብ ዓለም ነጺሎም ብኹሉ መዳይ ረሚሶም ህዝባ ኣብ ቀጻሊ ግጭትን ቁጠባዊ ሕሰምን ተሸሚሙ ሞራሉ ከም ዘውድቕ፣ ናጽነቱ ከም ዝጸልእን መግዛእቲ ከም ዝናፍቕን ንምግባር ንልዕሊ ርብዒ ዘበን ዘይዓርፍ ወተሃደራዊ፣ ፖለቲካዊ፣ ቁጠባውን ዲፕሎማስያውን ሸርሕታት ፈጺሞም እዮም። ካብ 1998 ክሳብ 2000 ንጃንዳ ወያነ ዓሲቦምን ደጒሞምን ቁሉዕ ወራር ሃቂኖም። ዕላምኡ ንህዝቢ ኤርትራ ገሪፍካን ድሂልካን ንመንግስቲ ኤርትራ ኣሊኻ ብዞባዊ መልሕቖም ዝእዘዝ ምስለነ መንግስቲ ምቋም እዩ ነይሩ። እንተኾነ እቲ ውጥን ምስ ሓያል መኸተ ህዝቢ ኤርትራ ተራጺሙ ኣይሰመረን። ድሕሪ እዚ ብይን ኮሚሽን ዶብ ከይትግበር ጅሆ ሒዞም ን20 ዓመታት ዝቐጸለ ኣይ ሰላም ኣይ ኲናት ውጡር ሃዋሁ ፈጢሮም። ጎኒ ጎኒ እዚ ቁጠባዊ ዕብየት ኤርትራ ብምሕናቕ ህዝቢ ብምረት ናብራ ተነዓዒቡ ኣጀንዳ ምልዋጥ ስርዓት ከተግብረሎም እናተማህለሉ ብዙሕ ሃሊኾም። ኤርትራ ካብተን ብምዕራብ ዝዝወራ ኣህጉራውያን ትካላት ፋይናንሳዊ ልቓሕ ከም ዘይትረክብ ኣብ ርእሲ ምግባር፣ ኩባንያታት ምዕራብ ኣብ ኤርትራ ርእሰ ማለን ከየውፍራ ተኣጊደን። ኣብ 2009 2011 ድማ ነቲ ብምስኩር ተጻዋርነቱ ብርኪ መንግስቱ ዘጽንዐ ህዝቢ ኤርትራ ሕርሕራይ ጌርካ ንምቕጽዑ ምኽንያት ዘይነበሮ ዘይሕጋውን ዘይርትዓውን እገዳታት ኣስገዲዶም። እንተኾነ ንሰባት ብሽግር ናይ ምጭናቕ ሜላ ኣብቲ ቁራስ እንጌራ ጠልቆም ኢሉ ቆጽሊ ተዓንጊሉ ናጽነት ዝሓረየ ገድለኛ ህዝቢ ዝሰርሕ ኮይኑ ኣይተረኽበን። ማዕረ ማዕረ እዚ ንከም ላዕለዋይ ኮሚሽን ስደተኛታት ሕቡራት ሃገራት UNHCR፣ ኣምነስቲ ኢንተርናሽናል፣ ሂውማን ራይትስ ዎች፣ ባይቶ ሰብኣዊ መሰላት ዝኣመሰሉ ተሓለቕቲ ኢና በሃልቲ ኣህጉራውያን ትካላትን ጉጅለታት ቲንክ ታንክን መጋበርያ ተጠቒሞም እዛ ውልዶ ሃገር ብሰንኮም ዝወረዳ ኣደራዕ ብምምዝማዝ ምስሊ መንግስቲ ኤርትራ ንምድዋን ታሪኽ፣ ባህልን ክብርታትን ህዝቢ ኤርትራ ንምንሻው ንዓመታት ብዘይ ምቁራጽ ኣብ ዘመተ ምስይጣን ተዋፊሮም። እዚ እውን ምስ በሪኽ ፖለቲካዊ ንቕሓት ህዝቢ ኤርትራ ተላቲሙ ፋይዳ ኣይተረኽቦን። መኸተ ህዝቢ ኤርትራ ብወተሃደራዊ ሓይልን ቁጠባውን ፖለቲካውን ሸርሕታት ስለ ዘይተጻዕደ፣ ስዒቡ ዝመጸ ካልእ ውዲት መንእሰያት ርስቲ ወለዶም ለቒቖም ሃጽ ዝብልሉ መርበብ ፍልሰት ምውዳድ እዩ። ኣብ 2004 መንግስቲ ኣሜሪካ ምስ ላዕለዋይ ኮሚሽን ስደተኛታት ብምትሕብባር ንሓደ ክፋል ኤርትራ ማለት ንብሔረ ኩናማ ብጅምላ ንምግዓዝ ፈቲኑ ምንባሩ ኣይርሳዕን። ኣብ ለካቲት 2009 ድማ ቤት ጽሕፈት ስደተኛታት ክፍሊ ጉዳያት ወጻኢ ኣሜሪካ ካብ ሃገራዊ ኣገልግሎት ንዝሃድሙ መንእሰያት ኤርትራ 10,000 ናይ ዕቑባ መሰል ከም ዝመደበ ብወግዒ ኣፍሊጡ። ፕሬዚደንት ኣሜሪካ ነበር ባራክ ኦባማ ኣብተን ከም ሰሜን ኮርያን ኤርትራን ዝኣመሰላ ዝኸፍኣ ሃገራት ደቂ ኣንስትዮ ቆልዑን መንእሰያትን ሃዲሞም ከምልጡ ምስ ዝሰርሑ መሻርኽቲ ንተሓባበር ኣለና፣ ውጽኢቱ ድማ ንረኽበሉ ኣለና ክብል ምግላጹ ንኤርትራውያን ዕላማ ዝገበረ መርበብ ፍልሰት ኢድ ዓበይቲ መንግስታትን ትካላት ስለያን ኣህጉራውያን ውድባትን ዘለዎ ዝተወደበ ፖለቲካዊ ሸርሒ ምንባሩ ኣቃሊዕዎ እዩ። ሓያሎ ሃገራት ምዕራብ ነቲ ኣብ 2009ን 2011ን UNHCR ብምስጢር ዝዘርግሖ ዜጋታት ኤርትራ ብቐጥታ መሰል ዕቑባ ዝረኽብሉ ዕድል ክፈጥራ ዝምሕጸን ጻውዒት ተቐቢለን፣ ኤርትራውያን መንእሰያት ብብዝሒ ናብ ስደት ከምርሑ ዓዳሚ ባይታ ፈጢረን እየን። በቲ ንኤርትራውያን ዝግበር ዝነበረ ሓለፋ ድማ፣ ዜጋታት ዝተፈላለያ ሃገራት ምብራቕ ኣፍሪቃ ከይተረፉ፣ ኤርትራውያን ኢና እናበሉ መሰል ዕቑባ ክረኽቡ ምጽንሖም፣ እቶም በዚ ሜላ እዚ ወረቐት ዝረኸቡ ባዕሎም ኣግሂዶም ዝዛረብሉ ናይ ዕዳጋ ምስጢር እዩ። ኣምባሳደር ኣውስትርያ ኣብ ኢትዮጵያ ዝነበረ ኣንድሪያስ ሜላን ኣብ 2015 ኣብ ዘካየዶ ቃለ መሕትት፣ ኣብ ኤውሮጳ ካብ ዘለዉ ኤርትራውያን ስደተኛታት 40 ሚእታዊት ኢትዮጵያውያን እዮም ክብል ገሊጹ ነይሩ። ገለ እውን 60 ሚእታዊት ይብሉ እዮም። ፓኖራማ ዝተባህለ ናይ ኢጣልያ መጽሔት እውን ኣብ 2017 ንሓያሎ ስደተኛታት ኣዘራሪቡ ብዝረኸቦ ውጽኢት መጽናዕቲ፣ ብውሑድ ሓደ ሲሶ ካብቶም ኤርትራውያን ተባሂሎም ኣብ ኤውሮጳ መሰል ዕቑባ ዝረኸቡ ደቂ ሰሜን ኢትዮጵያ እዮም ክብል ጽሒፉ ነይሩ። መንገዲ ፍልሰት ንምጥጣሕ ኣብ ጎረባብቲ ሃገራት ኢትዮጵያን ሱዳንን መቐበሊ ስደተኛታት ዝደኮኑ ሓለፍቲ ላዕለዋይ ኮሚሽን ስደተኛታትን መሻርኽቶም ሰበ ስልጣን ናይተን ሃገራትን ብስም ኤርትራውያን ስደተኛታት ቀሊል ዘይኮነ ረብሓ ከኻዕብቱ ምጽንሖም ዝፍለጥ እዩ። ምምሕዳር ሰራሕተኛታትን ጉዳያት ተመለስትን፣ Administration for Refugee and Return Affairs፣ ኣራ ብዝብል ስም ዝጽዋዕ፣ ብካድረታት ወያነን ብኣባላት ደህንነት ክልል ትግራይን ዝመሓደር ዝነበረ ትካል፣ ምስ ሰራሕተኛታት UNHCR ብምትሕብባር ዝፍጽሞ ዝነበረ ናይ ረብሓ ጸወታ ድማ፣ ነቲ ብድሕሪ መጋረጃ ናይዚ ሰብኣዊ ሓልዮት ዝመስል ንጥፈት ዘሎ ገዚፍ ረብሓታት ዘቃልዕ እዩ። ኣራ ካብ ምምሕዳር ክልል ትግራይ መሬት ተኻርዩ ኣርባዕተ መዓስከራት ሽመልባ፣ ሕንጻጽ፣ ማይ ዓይንን ዓዲ ሓርሽን ብምቋም፣ ምስ UNHCR ብምትሕብባር ስደት ኤርትራውያን ከተባብዕ ዝጸንሐ ትካል እዩ። ክራይ ናይዚ መዓስከራት እዚ UNHCR እዩ ዝኸፍሎ። ናይ ኣርባዕቲአን መዓስከራት ዓመታዊ 9.6 ሚልዮን ዶላር UNHCR ብመንገዲ ማእከላይ መንግስቲ ኢትዮጵያ ናብ ኣራ ኣታዊ ይገብሮ። ኣራ ድማ ክራይ ናይቲ መሬት ንምምሕዳር ክልል ትግራይ የረክቦ። ኣራ ካብ UNHCR ንነፍሲ ወከፍ ስደተኛ ወርሓዊ 150 ዶላር መሻርፍ ይቕበል ነይሩ። ነቶም ስደተኛታት ዝህቦም ግን ኣብ ወርሒ 80 ብር ጥራይ እዩ። እቲ ዝተረፈ ናብ ካዝና ክልል ትግራይ ኣታዊ ይኸውን። ካብዚ እውን ምምሕዳር ክልል ትግራይ ወርሓዊ ካብ 4.5 ክሳብ 6 ሚልዮን ዶላር ኣታዊ ነይርዎ። ብዘይካዚ ብስም ኤርትራውያን ስደተኛታት ካብ ዝተፈላለያ ለገስቲ ማሕበራት ዝመጽእ ብዙሕ ዓይነታዊ ሓገዛት ሓለፍቲ ኣራ ምስ ወኪላት UNHCRን ሰበስልጣን ክልል ትግራይን ተመሻጢሮም ንውልቃዊ ረብሕኦም የውዕልዎ ነይሮም። ንህፃናትን ትሕቲ ዕድመን ተባሂሉ ዝወሃብ ዝነበረ ፍሉይ ደገፍ ከይተረፈ ብዘይ ኣስሓኮ ጅብኦም ይህጥሩሉ ነይሮም። ሰብ መዚ ኣራ ምስ ሓለፍቲ ላዕለዋይ ኮሚሽን ስደተኛታት ሕቡራት ሃገራት UNHCR ብምምሽጣር ክፍጽምዎ ዝጸንሑ ካልእ ብልሽውና ናብ ሳልሳይ ሃገር ናይ ምስጋር ዕድላት ገንዘብ እናኸፈሉን ብሰበይ ሰብካን ብስም ኤርትራውያን ንዘይ ኤርትራውያን ምምጣው እዩ ነይሩ። በዚ ድማ ፋይሎም ኣብ ኤውሮጳ፣ ኣውስትራልያ፣ ካናዳን ኣሜሪካን ዝኸደ ህይወቶም ግን ኣብተን መዓስከራት ዝበለዩ ኤርትራውያን ብቁጽሪ ውሑዳት ኣይኮኑን። እዚ ዘይሕጋዊ ምስግጋር ሰባት፣ ሂውማን ትራፊኪንግ፣ ህይወት ደቂ ሰብ ንዘስካሕክሕ ሓደጋታት ከቃልዕ ዝጸንሐ ዓብዪ ገበንን ምግሃስ ሰብኣዊ መሰልን ክነሱ፣ እቶም ኣብዚ ገበን እዚ ዝተዋፈሩ ውልቀ ሰባት ይኹኑ ትካላት ዘተባብዖም እምበር ዓገብ ዝብሎም ኣይረኸቡን። መንግስቲ ኤርትራ ኣብ ልዕሊ ኤርትራውያን ዝተፈጸመ ገበናት ንግዲ ሰብኣውነት ብናጻ ኣካል ክጻረን ገበነኛታት ናብ ፍርዲ ክቐርቡን ናብ ሕቡራት ሃገራት ዘቕረቦ ተደጋጋሚ ምሕጽንታ እውን ሰማዒ ኣይረኸበን። ቀዳማይ ፖለቲካዊ ዕላማ ውዲት ፍልሰት ዓቕሚ ምክልኻል ኤርትራ ምድኻምን ዓያዪ ጉልበት ምዝቋቑን ኮይኑ፣ እቲ ካልኣይን መሰረታውን ዕላምኡ ግን ኣብ ደገ ንመንግስቲ ኤርትራ ዝብድህ ተቃዋሚ ሓይሊ ጠፍጢፍካ፣ ትሕቲ ሃገራዊ ፖለቲካ ኣጎሳጒስካ፣ ውሽጣዊ ሽግር ብምፍጣር፣ ኤርትራ ብዛዕባ ዝተወረ ልኡላዊ መሬታ ሕቶ ከይተልዕል ኣፋ ንምዕባስ፣ እንተሰሊጡ እውን ናይ ስርዓት ለውጢ ብምምጻእ፣ ሕንፉሽ ሃዋህው ብምፍጣር፣ ኣብ ብይን ኮሚሽን ዶብ ኮነ ካልእ ድላዮም ዝገብርሉ ባይታ ምጥጣሕ እዩ። በዚ ዕላማ እዚ፣ ነቶም ካብ ሃገሮም ዝወጹ መንእሰያት ፈለማ ኣብ መዓስከር ስደተኛታት ትግራይ ኣኪቦም፣ ኣንጻር መንግስቲ ኤርትራ ዕጥቃዊ ተቃውሞ ከልዕሉ ብዙሕ ጎስጒሶምን ጽዒሮምን። እንተኾነ፣ መንእሰያት ኤርትራ ካብ ሃገር ዘውጽኦም ጉዳይ ናብራ እምበር ፖለቲካዊ ምኽንያት ስለ ዘይነበረ፣ ግዳይ ናይቲ ሸርሒ ክኾኑ ኣይከኣሉን። እኳ ደኣ፣ ኣብቲ ዝኸድዎ ሃገር፣ ኣብ ማሕበረ ኮማት ብምጥርናፍ፣ ኣንጻር ሃገሮም ዝቐንዐ ተጻብኦታት ኣብ ጎኒ ህዝቦምን መንግስቶምን ኮይኖም ክምክቱ ተራእዮም። ዜጋታት ኤርትራ ንሃገሮም ዝኸፍልዎ 2% ግብሪ ናይ ምዕጋት ስጉምቲ ዝመጸ ኸኣ፣ ውጥን ፍልሰት ሒዝዎ ዝተበገሰ ዕላማ ዘይምስማሩ ዝደረኾ ናይ ጭንቀት ግብረ መልሲ እዩ ነይሩ። ሓቂ እዩ፣ እዚ ዓቢ ውዲት እዚ ኣብ ልዕሊ ሃገርናን መንእሰያትናን ዘውረዶ ማህሰይቲ ቀሊል ኣይኮነን። ምስቲ ዝፈሰሶ ገዚፍ ማልን ዝተኻየደሉን ጻዕርን ብምዝማድ ግን ዕላምኡ ኣይወቕዐን። ቁጠባዊ ጸገማቶም ንምፍታሕ ናብ ስደት ዘቕንዑ ዜጋታት ካብ ህዝቦምን መንግስቶምን ከይረሓቑ ኣብ ሃገራዊ መደባት ብንጥፈት ክዋስኡ ምርኣይ ድማ ንሃንደስቲ ፍልሰት ድኻሞም ፋይዳ ዘይብሉ ገይርዎ እዩ። ብፍላይ ኣብ ዝሓለፈ 3 ዓመታት ኣብ ዝተሃቀነ ዕንደራ፣ እዞም መንእሰያት ኣብ ጎኒ ህዝቦምን ሰራዊቶምን ደው ብምባል ዘይንቕነቕ ሃገራዊ መርገጺኦም ንተጻባእቲ ተስፋ ብዘቑርጽ መንገዲ ደጊሞም ምምስካሮም፣ እቲ ብዝተራቐቐ ውጥን ዓቕሚ ሰብ እዛ ሃገር፣ ብሕልፊ ድማ ኣእምሮን ጉልበትን መንእሰያት ንምጽንቃቕ ዝተሃቀነ ሸርሒ፣ ምስ ኩሉ ዝተገብረሉ ምወላ ናይ ዕቑባ ሓለፋን ጽዑቕ መደናገሪ ፕሮፓጋንዳን ማይ ዓሚኹ ምትራፉ ዘግሃደ እዩ ነይሩ። ህዝቢ ኤርትራ ነዚ ዓቢ ውዲት እዚ ሰጊሩ ብዓወት ክወጽእ ዝኸኣለ ብፖለቲካውን ስነ ኣእምራውን ብልጸቱ እዩ። በሪኽ ፖለቲካዊ ንቕሓትን ናይ ነዊሕ ቃልሲ ተመክሮን ዘለዎ ህዝቢ ስለ ዝኾነ፣ ብዝተፈነወሉ ቅሉዕ ወራርን በቲ ንዓመታት ዝቐጸለ እልቢ ዘይነበሮ ናይ ምስይጣን ዘመታትን ሸርሕታትን ኣይተሰናበደን፣ ኣይተደናገረን፣ ኣይተሓለለን። ብውዲትን ሽሕጣንን ሃገራዊ ረብሕኡ ኣብ ዋጋ ዕዳጋ ዘእቱ ህዝቢ ከም ዘይኮነ ኸኣ ብግብርን ብተደጋጋምን ኣመስኪሩ እዩ። ህዝቢ ኤርትራ በዚ ነቕ ዘይብል ጽንዓቱን በሪኽ ንቕሓቱን ንኹሉ ተጻብኦታት መኪቱ ብዓወት ምውጽኡ ንደለይቲ ሰላምን ፍትሕን ሓበንን ኣርኣያን ክኸውን እንከሎ፣ ንሃንደስቲ ዓቢ ውዲት ግን ውርደት እዩ ኮይንዎም። ከምቲ ዝወጠንዎ ህዝቢ ኤርትራ ኣይተጻዕደሎምን። ብኣንጻሩ ኣብ ነዊሕ ምርብራብ እቲ መልሕቕና ኢሎም ዝኣመንዎ መጋበርያ ተመናኒሁ፣ መወዳእትኡ ብቁጥዐ ህዝቢ ኢትዮጵያ ካብ ስልጣኑ ተደርብዩ፣ ኮን ዶኾን ካብ ሳንዱቕ ሬሳ ንምትንስኡ ዝተሃቀነ ከንቱ ዕንደራ ድማ ውጽኢቱ ህልቂትን ዕጥቂ ምፍታሕን ኮይኑ። እዚ ተደጋጋሚ ስዕረትን ፍሽለትን እዚ ዝፈጠሮ ስነ ኣእምራዊ ነውጺ ኣብዚ ሕጂ እዋን ናብ ጨርቂ ምድርባይ እንተምርሓሎም እምበኣር ከገርም ኣይክእልን እዩ። ኣንጻር መንግስቲ ተቃውሞ ምጉሃር ካብ ዘይተኻኣለ ብቐጥታ ነቲ ህዝቢ ዕላማ ምግባር እዩ ተመሪጹ። ሃገራዊ በዓላትን ምትእኽኻብን ኤርትራውያን ኣብ ወጻኢ ሃገራት ናይ ምዝራግ ዕብዳን ከኣ ካልእ ዘይኮነ ፍሽለት ዓብዪ ውዲት ዝፈጠሮ ናይ ቅብጸት ስጉምቲ እዩ። እዚ መቐጸልታ ናይቲ ህዝቢ ኤርትራ ዘበርዓኖ እልቢ ዘይብሉ ተጻብኦታት ዝኾነ ናይ መወዳእታ ፈተነ ቅብጸት ብፍኑው መንገዲ ዝመጸ ኣይኮነን። ቅድሚ ዋርሕ ተኣንጎተ ሸብሸብ ዝተባህለሉ እዩ። ዓዲ ዘየምልስ ገበንን ስርቅን ዝፈጸሙ ኩብላልያ፣ ጸርፍን ዘለፋን ፖለቲካዊ ተቃውሞ ዝመስሎም ተናበይቲ ማሕበራዊ ሚድያ፣ ብትሕቲ ሃገራውነት ተቐንዘውቲ፣ ብቕልውላው መንነት ተሳቐይቲ፣ ንባዕሎም ዓዲ ርሒቖም ህዝቢ ዝዝልፉ ሓርበኛታት ማዕዶ፣ ካብዝን ካብትን ኣኻኺብካ፣ ቁሩብ ቁራቦ ትካቦ ስኒቕካ፣ ዝበዝሑ ካብቶም ብስም ኤርትራውያን ወረቐት ዕቑባ ዝረኸቡ ቅድሚት ኣሰሊፍካ፣ ኤርትራ ልኡላዊት ሃገር ከም ዘይኮነት ዘምስል ባንዴራ ቀደም ጀንጂንካ፣ ናይ መጓዓዝያ ወጻኢታቶም ሸፊንካ፣ ዕግርግር ንምፍጣር ውሃ ዘበለ መደብ ተሓንጺጹ ዘድሊ ምወላ ፈሲስሉ። ወደብቱን መወልቱን ብቐንዱ ዓበይቲ ትካላት ስለያ ምዕራብ እዮም። መንግስታት ምዕራብ ከኣ ካብ ቁጽጽር ወጻኢ ብዘይኮነሉ ሜላ ነቲ ዝኽሰት ኣምባጋሮ ብዕሽሽታ ከእንግዳ ተሓቢርወን እዩ። ተሓለቕቲ ሰብኣውነት ኢና በሃልቲ ኣነቓቓሕቲ ማለት ኣክቲቪስትስ ዝተዓስቡ ወጻእተኛታት ጋዜጠኛታትን ሜድያታትን ብግዲኦም ነዚ ሽበራዊ ተግባር ፖለቲካዊ ተቃውሞ ህዝቢ ኣንጻር መንግስቲ ምሲሎም ከጋውሕዎ ተነጊርዎም። በዚ ረብሻ እዚ ክውቃዕ ዝተደልየ ዕላማ ንምግማቱ ኣየጸግምን። ምስቲ 2% ግብሪ ንምዕጋት ዝተወስደ ስጉምቲ ዝመሳሰል እዩ። ነቲ ብዓረርን ሓውን ዘይተኻኣለ ብኩለንተናዊ ጸቕጥታትን ቁጠባዊ ሽርሕታትን ኣብ እግሮም ዘይሰገደ ህዝቢ ኤርትራ ኣብ ወጻኢ ሃገር ዝተኣኻኸብሉ ሃገራዊ በዓላትን መድረኻትን ብምርባሽ ጸጥታዊ ምኽንያት ኣቕሪብካ ከም ዝእገድ ምግባር እዩ። ፍሽለት ዓብዪ ውዲት ዘስዓቦ እንጽርጽሮትን ቅብጸትን።